ኣዳዊ ሞእ መበል 20 ክፋል። እዋእ ኤፍሬም፣ እንታይ ድዩ ኮይኑ ሚኪ? ደጊማ ብተርባጽ ሓተተቶ ሰምሃር። ኤፍሬም ነቲ ኣብ ኣእዳዉ ዝነበረ ባልጃ ተቐቢሉ ናብታ መኪና እናሰቐለ፣ ደሓን እዩ ግን ኣሞኡ ተጎዲኣቶ ኣለዋ ክብል ምስ መለሰለት፣ ሰምሃር ብውሽጣ ቁሩብ ፍኹስ በላ። ኣሞኡ ደኣ ዓባይ ነይረን ዋላ ኢላ ዘረባኣ ከይወደአት ለቲና፣ ኤፍሬም ትቕብል ኣቢሉ፣ ኖ፣ ኣዝየን ዓባይ ኣይኮናን ክብል መለሰላ። ነታ ብውሽጡ ብተግባራታ ዝተጸየና ለቲና። ማማ በሊ መርቕዮ ይኸይድ ኣሎ። ንዓይ ናብዚ ኣምጺኡኒ ንለቲና መሓዛይ ከኣ ገዛ ኣብጺሕዋ። ዓርኪ ሚካኤለ ከኣ እዩ በለተን ሰምሃር ኣዲኣ። ነቲ ብማኪና ገይሩ ገዛኣ ዘምጽኣ ኤፍሬም ክትፋነዎ ምስኡ እናተስአት፣ ኣደይ ሰንበቱ ከኣ ኣብ ልበን መረቖ። ሰምሃር ብኡ ንብኡ ኣውጽእ ኣቢላቶ ተመለሰት። ኣዲኣ ክኸደለን ተረቢጸን ከም ዝጸንዓ፣ ስምዒ እንዶ ሰምሃር ጓለይ፣ እዛ ስዲ መሓዛኽስ መጺኣ ኢልክያ ብነድሪ ተዛረባ። ሰምሃር ስንብድ ኢላ፣ ለቲና፣ ኢሂ እንታይ ገይራትክን ትማማ ክትብል መለሰትለን። ኣደይ ሰንበቱ ኣፈን እናረምጠጣ፣ ዘይፈልጥ ኣይምሰልኪ፣ ጽቡቅ ገይረ ፈሊጠዮ፣ ኩሉ ግዜ ምግራህ ናብ ገደል ከየእትወኪ እዛ ጓለይ፣ ትረግጽዮ ፍለጢ፣ ማዕዶእና ኣቕርባላ። ኣንቲ ማማ ዘይተጋግያ እያ፣ ኩሉ ተወዲኡ። ሕጂ ምስ ሚኪ እዛ ወርሒ እኮ ኣይነሕልፋን፣ ናብዛ መርዓና ኢና። መለሰትለን ኣብ ሕቑፎአን ተሸጒጣ። ኤፍሬም ነቲ ተሰኪሞ ዝመጸ ንብረት እናቐመጠ፣ ማዕረ ክንደይ ተሃንጢኻ ኣሎኻ ስለ ዝፈለጥኩ እየ ቀልጢፈ መጺኤካ በሎ። ሚካኤለ ክምስ እናበለ፣ እዋእ፣ ምርባጽ ጥራይ፣ ከመይ መጺኣ ሰምሃረይ? ኣንታ ወዲ ክሪኣስ ህርፋነይ ከመይ ሰማይ ተሰቒሉ ኣሎ። ደኒኑ ገበታ ኣስተንፈሰ። ኣስዒቡ ኸኣ፣ እዋእ፣ እንታይ ደኣ ኢልካያ ደኣ ሚኪ ዘይመጸ ዶ ኢላ ክብል ሓተቶ። ኤፍሬም ትቕብል ኣቢሉ፣ ወረ ጽቡቕ ጌራ ሪኣትኒ ድያ ኣይረኣየትኒ እንድዒ፣ ኩሉ ካብ ኣፋ ዝወጽእ ዝነበረ ሚኪ ጥራይ እዩ። ኣነ ኸኣ ኣሞኡ ሞይታቶስ ኣብ ሓዘን ኣሎ ኢለ ክብል ምስ መለሰሉ፣ ሚካኤለ ናብ ምድሪ ተደፊኡ ዝን በለ። ጸኒሑ ቅንዕ ኢሉ፣ ኣንታ ኤፍሬም ዓርከይ ዘይትነግራ፣ ግድን እኮ እያ ክትፈልጥ ምስ በሎ፣ ኣነስ ከይትስንብድ ኢለ እኮ እየ፣ ሕማቕ ፋል ከይትብሎ ኸኣ ኣሞ የብልካን ክብል ጨረቐሉ። ለቲና ኣእዳዋ ቆራዕራዕ እናበለት፣ ኣንቲ ሰምሃረይ ንስኺ እተዊ፣ ኣነ ግን በጃኺ ክሪኦ ዓቕሚ የብለይን ምስ በለታ፣ ሰምሃር ብመንኩባ ሒዛ፣ ኣነ ኩሉ ኣረዲኤ እየ ብቴሌፎን፣ ኣብ ልዕሊ ኣላታ ተወሰኽቲ ኣይትግበርያ በቃ። ኣቲኺ ኣብ ብርኩ ተደፊእኪ ይቕረ ግበረለይ ትብልዮ ክትብል ገሰጸታ። ለቲና ኸኣ ኣብ ሓሳባታ ርዒማ ሓቦ ውሒጣ ናብ ክፍሊ ኣተወት። ኣብቲ ክፍሊ ስለ ዘይጸንሐ ነቲ ኣብኡ ደቂሱ ዝነበረ ሕሙም ምስ ሓተትኦ ደገ ወጺኡ ምህላዉ ሓበረን። ኣብቲ ቀጽሪ ናይቲ ሆስፒታል ኣዒንተን ልኢኸን ብዝጠመታ ናብቲ ኣብ ዊልቸር ተሰቒሉ ኣእዳዉ ዘወሳውሰለን ዝነበረ ጎበዝ ኣምርሓ። ሰምሃር ፈጺሙ ዘይእመን ኩነታት ኮና። ኣብ ትሕቲኡ ኮይና ኸኣ ዝርንዛሕ ነብዐት። ለቲና ኣብ ብርኩ ተደፊኣ ምስ ዝርንዛሕ ንብዓታ ካብ ልበይ ይቕሬታ ሓተተቶ። ሚካኤለ ኸኣ ንስለ ሰምሃርን ንስለ ፍቕርን ብዓቢኡ ኸኣ ንኣምላኽ ክጥዕሞ ክብል ከም ዝገደፈላ ነገራ። ሚካኤለ ካብ መዓልቲ ናብ መዓልቲ ደሓን ዝኾነ ለውጢ ከምጽእ ጀመረ። ካብ ሆስፒታል ካብ ዝወጽእ እውን ሳምንታት ኣቑጺሩ ነበረ። ሰምሃርን ለቲናን ከኣ ናብ ገዝኡ እናተመላለሳ ነዲኡ ኣብ ምእላዩ ይሕግዛ ነበራ። ሓደ ረፋድ ሰምሃር ለቲና ስለ ዝገሸት ንበይና ቡን ቆልያ ንሚካኤለ ንኣዲኡን እናስተየቶም ነቲ ኣዲኡ ንሚካኤለ ካብ ኣልቡም ኣውጺኣ ትህባ ዝነበረት ኣስኣል ሓደ ብሓደ ከም እትፈልጦም እዚ መን እዩ እዚ ኸ እናበለት ትሪኦ ነበረት። ኣብ መንጎ ስእሊ እናረኣየት ሃንደበት ፈዚዛ ተረፈት። ኣደ ሚካኤለ ዓይኒ ዓይኒ ሰምሃር ጠመተት። ሰምሃር ክሳዳ ኣቕኒዓ ነቲ ኣዲኣ ኣደይ ሰንበቱ ምስ ካልኣይታ ብንኣሽቱአን ዝተሰኣልኣ ምዃና ዘረጋገጸታ ስእሊ ንበይና ፈልያ፣ ማማ እዛ ስእሊ ናይ መን እያ ክትብል ሓተተታ። ኣደ ሚካኤለ ኸኣ እስከ ሃቢ ኢለን ካብ ኢድ ሰምሃር ከም እንደገና ብምቕባል፣ ኣሃ እዚኣ ኣሞታቱ ንሚኪ ወደይ፣ እዚኣ ኸኣ ኢለን ዘረብኣ ከይወደአን ሰምሃር ኣዒንታ ንብዓት ወረር ወረር ኣበለ። ሚካኤለ ኸኣ ናብኣ ቅርብ ብምባል፣ ኢሂ ሰምሃረይ ክብል ሓተታ። ኣዲኡ ኸኣ ብስንባደ ኣዒንታ እናደረዛ፣ እዋእ ሰምሃር ጓለይ፣ እንታይ ዶ ኮይንኪ? ንሰን እውን ሓተታኣ። ሰምሃር ነታ ስእሊ ኣልዒላ ናብኦም ብምቕናዕ ኢላ ዘረባኣ ከይጀመረት መሊሳ ተነኽነኸት። ሚኪኤልን ኣዲኡን ከኣ ንሓድሕዶም ተጠማመቱ። ኣፍቃሪ ኣይኮንካን የብልካን ኣሰሩ፣ ፍቕርኸ ሰካሉ ስኢኑ መሰሉ፣ ልብኻ ዘይሰምዖ እዋይ ልበይ ዝዝይሞ፣ ግድን ኮንካኒ እምበር ኣታ ናታ ፈጺመ ዘይትርጉሞ፣ ግድን ኮንካኒ እምበር ኣታ ፍቕረይ እዚ ኢለ ዘይግምግሞ።